ሓደ ካብቲ ፍሉይ መለለዪ ህዝቢ ኤርትራ ንዝተጸገሙ ወገናት ፍቕሪ ምልጋስን ምትሕግጋዝን እዩ። ህዝቢ ዞባ ዓንሰባ ወርሒ ታሕሳስ ብዝሃረበ ዝናብ ንዝተሃስዩ ነበርቲ ንኡስ ዞባ ፎሮ ብዝገበርዎ ደገፍ ድማ ናይዚ መርኣያ እዩ። ወኪል ኤሪና ኣብ ንኡስ ዞባ ፎሮ ጀማል ሚዒተልከ ንዘዳለዎ ጸብጻብ ብርሃነ ዓንደመስቀል ከቕርቦ እዩ። ወከልቲ ህዝቢ ዞባ ዓንሰባ ኣብ ዝሓለፈ ወርሒ ታሕሳስ ብዝሃረመ ብርቱዕ ዝናብን ካብ ምብራቓዊ ኣጻድፍ ብዝወረደ ውሕጅን ዝተሃስዩ ነበርቲ ንኡስ ዞባ ፎሮ በጺሖም። እቶም ብጸሓፊት ህግድፍ ዞባ ዓንሰባ ወይዘሮ ኣመተ ንጉሴ፣ ጸሓፊ ባይቶ እቲ ዞባ ኣቶ ስሌማን መሓመድ ኑርን ኣመሓዳሪ ንኡስ ዞባ ከረን ኣቶ ዘርእዝጊ ዳዊትን ዝተመርሑ ወከልቲ ብ11 ጥሪ ኣብ ምምሕዳር ከባቢ ዑንጓን ሓውሲ ከተማ ፎሮን ብምብጻሕ እቲ ባህርያዊ ሓደጋ ንዘውረዶ ዕንወት ተዓዚቦም። ምስ ዓበይቲ ዓዲ እቲ ንኡስ ዞባ ኣብ ዝገበርዎ ርክብ፣ ዕላማ ዑደቶም ከም መርኣያ ረዚን ክብርታት ህዝቢ ኤርትራ ኣብ ምድጋፍ ግዳያት ዝውዕል ካብ ህዝቢ ዝተዋጽአ ሓገዝ ንምርካብ ምዃኑ ብምጥቃስ፣ 1.5 ሚልዮን ናቕፋ ንዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ሰሜናዊ ቀይሕ ባሕሪ ኣቶ ተኪኤ ቀለታ ኣረኪቦም። ዓበይቲ ዓዲ ንኡስ ዞባ ፎሮ ብወገኖም፣ ብህዝቢ ዞባ ዓንሰባ ዝተወስደ ሰናይ ተበግሶ ንፍቕርን ስኒትን ህዝቢ ኤርትራ ዘንጸባርቕ ምዃኑ ብምጥቃስ ምስጋናኦም ኣቕሪቦም። እዚ ከምዚ ኢሉ እንከሎ፣ ትካል ጽርበት ዕንጸይትን ሓጺንን ዳዊት ካራቨል ኣብ ምሕጋዝ ግዳያት ባህርያዊ ሓደጋ ፎሮ ዝውዕል 50,000 ናቕፋ ከም ዘወፈየ ወኪል ኤሪና ካብቲ ቦታ ሓቢሩ። ብ5 ታሕሳስ 2015 ኣብ ሓውሲ ከተማ ፎሮ ዝሃረመ ብርቱዕ ዝናብን ካብ ጎቦታት ምብራቓዊ ኣጻድፍ ዝወረደ ውሕጅን ኣብ ህይወት ሰብ፣ ንብረት፣ ሕርሻን ጥሪትን ነበርቲ ፎሮን ምምሕዳር ከባቢ ዑንጓን ጉድኣት ከም ዘስዓበ ይዝከር።